سلام كم يتنحكم ذي خبركم تحتتلتي زينا وشتن وطان حيزنا لكم قريبنا لنا بقدام النتارست زينا أب فورتوساوا مرجع محاضر تكبابيا كايت تسرحنا النبابر تعد تقايدو أمنو الزبالو قعان سبان لعلي 8 شيح فلسطات قرب كتكاليو بقعت تمرتن مرقات سلساو زمدنا كددل مزخاخر قريبون أب سيناي بشبراو متقاعد 15 وتادرات قبط تقاتيلهم سعودة عربين باكستان 10 بليون دولار كتباو سمع كتيمن إيران ميسايل كوادة دلو زخل سابمارين أما عبينا أب سلستم محدارات كابين الزوال فورتوساوا مرجعات محاضر تكابيا أكايد تسرحنا النبابر تعد تقايدو اتي أب من محدارات كابي حوس كتما فورتوساوا كلن تباين وكاين تقايد مرجعات نتما بصراحة تصنحو بمتكاز حاشا من محدارة أقولقلوت المرقات كم زخونة زدقسام محدارة الزوات أبو بكر محمود زي تمرتع محاضرتي أكايد تسرحنا النبابر تعد تسكي مموزلو حلافنت كبير مخونة تغنزيبهم بإمنة توفاين كسر حزاق خيرون زي تمرتع محاضرتنا كاي تسراحن بقديهم حزبن منغستن زكمهم رزين حلافنت تغنزيبهم عم من محدارة ومداي وتاو لوط ان ممصا برتيعم كم سرحو ارغاغيصهم اب نوزبا لوغا عن سبا مدبرات مقراب نمدنفع بزوطه مدب ابز عمت زي 80 شيح فلسطات قرب كتكل مخانو تغليصون من محدارة النوزبا مس وكلت حزبي أبز كايد ركب زح على فعامت كاب استتقل 16,500 كلامي توسن شباخان اتي 80,500 كم تصدق تقسم كله في جرامريت بمكل خلا أكباب من مرجع اتي ناي مقرب من نبات أبز عمت الزي بالصفحة كقص المخانة حبيرون أبي كل تشن 10 شمونتن بستسلاسل نتفتات معقب ماين حامدن لعلي 6,000 متر كيب كترتاتن شحن شمونت 200 متر زلاتاتن كم تسرحه تعنا طريت نمو حاس دما لعلي 207 شح طريت كم تخطبا وانت تغيسون أما حدار نوزبا لوغا عن سبا أتو أبراهام حاقو سابس اسمعو قال تستسرحها باي تحقاو انو تنمرقاز تجمر عمام سفيح كسرحالو ممرحة عدز تحسد ما الرامس وقمتكو سدر لمخان بمحبار بكم درجات السلاسلة وفراتات أدمع أن طلوع السلازقنا بزلع على ودابك سرحلو تحساسيمون أمودات آخمينياتات معدال مريت إساك كالاتف مسمرا اسمرا ليبانين اسمرا مغار كان كل حتى قبرو لزبولن كالوتن ريتاتات تقريبا بقعت مرتن مرقات سلساو زمدنا ممهران ولدن تمهارون كحيل أبي نوزواتات ابن حيلين دواربان أبستخايدة أبي قسقاس تمرتزة تكور ركبات مزخاخر قريبون أبي امن حيلة أبستخايدة أخيبا حلافي أقول قلت تمرتي أبتي نوزوا ممهر مريح كيروس أب زعمة التمرتزي متن محلافة بقدامي سميستر أب مبعتات 91 ميتاويت أب معكلاي 76 ميتاويت أب كلاي درجة دما 74 ميتاويت كم تمزقبة تقيسون نزوت إتزن محياش تسعر ممهران ترى ولدن أما حدرت كبابن كبرخ تصويعون بزي كازي بزتفل عليه مقنيات كاب ما أدت مرترح يقوم زلو زيجاتات تصنيعك كم زمهر نمقبر من محدارات كبابي عاتبا كسر حلو من زخاخر غريبون بعشرة مشتلكاتي تمنو زبا دوار وابستخايدة تمسسال أخيبا دما حلافية أقول بلو تمرتي ممهر عقبة ملس بخنت نموقات بزحايلي سرح كم زلو بقعت ممهران كبن مبال دما ببيجيزي سلطاناتي ودب مهر لو بمحبار بفلاي أبرحو قطرات زلو واحد ممهرانن حسرت مسالة يعتاتن فتح كنا ديلو تلابيون أبنو الزبا من حيلي أب 26 أبيات تمرتع 16 شيح أبنو الزبا دواربو ثلاثة أبيات تمرتي إسران كلتن شيح تمهارو كم زلو سندات تن أبيات تمرتي يحبر سلام إيرتران إثيوبيان نمتصنبال ب14 لكاتيت ناب إثيوبيا زغشو إيرتراويان سنة طبيباويان ب16 لكاتيت أب كتما بحردار تمالي 17 لكاتيت دما أب كتما أداما مريت أغريبهم أبت مريت أمباسادر إيرترا أب حبرة أفريقيا أتور آيا دستا لعلوت سمزت كللات أمحاران أوروميان كومون أفكارت موزيكا ترخيبهم نيرم إذا أستاذ سوسا زخون سنة ببنياتات أولات هاجراوي جلياتا مالت سبريت كومون قدايمن من سياتن دمتاوين موزيكانياتاتن بياتاوي إيرتراو تليز تسني موزيكا ومرئيتيوم زغرب زلون بمسارة وطي زلو مدب صباح سولوس 10 لكاتيت أب حواسا حاموس إسران هادن لكاتيت دما أب كتما أديس أبا مرئيت تسريع اللهم الله أب زوادو عمتات دكان استيو بمحيال تستافنة النمعزاز تخايدة قوسقاسات زمسجن وتسيد كم ترخبت حبيرون
ሓላፊት ሓማደ ዞባ ደቡብ ወይዘሮ ሰናይት አፈወርቂ ብ13 ለካቲት ኣብ ጾረና ብዘካየዶ ትርክብ ንቕሓት ኣባላት ክብ ንምባልን ሙያዊ ዓቕምታትን ንምምዕባልን ዝተወደበ ስልጠናታት ኣብ ባይታ እወታዊ ውፅኢት ከም ተረኽቦ ብምጥቃስ ብዝለዓለ ክቕፅል ምዃኑ ገሊጻ ዘይተወደባ ደቂ ኣንስትዮ ብሓፈሻ ተምሃሮ ማእከላይን ካልኣይን ደረጃታት ድማ ብፍላይ ኣብ ማሕበር ተጠርኒፈን ኣበርክተን ክዕዝዛ ዝተኻየደ ጻዕሪ እውን ዕዉት ምንባሩ ብተወሳኺ ብሪሃ ኣብ መወዳእታ ኣኸበኛታት ነፍሰን ብምምዕባል ንጥፈታት ማሕበር ንምጉልባት ንምስራሕ ዘለዎን ቁርብነት ኣረጋጊፀን ዝኸበርኩም ተኸታተልቲ ዜና ውሽጢ ሃገር ኣብ ዝተዛዚሙሎ ዝስዕብ ኣህጉራዊ ዜናታት እዩ ኣብ ዝሓለፈ ቀዳመ ሰንበት ኣብ ሰሜናዊ ሸነኽ ሲናይ ግብፂ ብዝተኻየደ ሽብራዊ መጥቃዕትታት ብውሕዱ 15 ወተሃደራት ሃገር ከም ተቐትሉ ማዕከናት ዜና ኣቃሊሐን እቲ መጥቃዕቲ ሰራዊት ግብፂ ኣብቲ ከባቢ ኣብ ልዕሊ ዝንቀሳቐሱ ሽብራውያን ሰፊሕ ስርሒት ኣብ ዘካይደሉ ዘሎ እዋን ብምፍጻሙ ናይ መልሰ ግብሪ ስጉምቲ ክኸውን ከም ዝኽእል ይእመት ሽበራዊ ጉጅለ ዳዕሽ ናይቲ መጥቃዕቲ ሓላፍነት ወሲዱሎ ሰራዊት ግብፂ ካብ 2013 ጀሚሩ ኣብ ሰሜናዊ ሸነኽ ሲናይ ኣንጻር ሽብራውያን ዘቕንዐ ስርሒታት የካይድ ከም ዘሎ ጸብጻባት ይሕብሩ سعودة عربن باكستانن أب صلات وفري زتكره ناي 20 بليون دولار سممع كتيمن እቲ ስምምዕ ኣብ ሃገራት ደቡብ ኤስያን ቻይናን ዑደት ንምክያድ ብ17 ለካቲት ፓኪስታን ዝኣተወ ወራስ ዓራት ስዑድ ዓረብ መሐመድ ቢን ሳልማን ምስ ቀዳማይ ሚኒስተር ፓኪስታን ዕምራን ኻንን ካልኦት ሰበስልጣን ሃገርን ኣብ ዝተረኸበሉ እዋን ተበፂሑ እዚ ናይ ወፍሪ ስምምዕ ቁጠባ ክልቴና ሃገራት ብሓፈሻ ብሰንኪ ፀጥታዊ ዘይምርግጋእ ተሃሲዩ ዘሎ ቁጠባ ፓኪስታን ድማ ብፍላይ ኣብ ምድንፋዕ እወታዊ ተራ ከም ዝፃወት ተገሊጹ እዚ ከምዚል እንከሎ መሐመድ ቢን ሳልማን ኣብ ኢንዶኔዥያን ማሌዥያን ክገብሮ ወጢኑ ዝነበረ ዑደት ዛጊት ምክንያቱ ብዘይ ተነፀረ ከም ተናውሐ ይቃልሓሎ መሐመድ ቢን ሳልማን ዑደትን ምቕፃል ናብ ቻይናን ህንድን ከምርሕ ምዃኑ ተፈሊጡ ፕሬዚደንታዊ ምርጫ ናይጄርያ ብሰንኪ ፀጥታዊ ስጋት ኣብ ዝተናውሐሉ እዋን ብዝተኻየደ ሽብራዊ መጥቃዕቲ ብውሕዱ 8 ሰባት ተቐቲሎም በቲ ብ16 ለካቲት ኣብ ሰሜናዊ ምብራቕ ሃገር ዝተፈጸመ 15 ከም ዝቆሰሉ ዝሓበሩ ናይ ቀረባት ዓዘብቲ ፀጥታት ከባቢ ከም ዘንቆልቆለ ኣረድዮም ካብ 2009 ኣብቲ ከባቢ ዝንቀሳቐስ ዘሎ ቦኮ ሓራም ናይቲ መጥቃዕቲ ዳግማይ ቀዳማይ ጥርጥር ኮይኑሎ ትማሊ 16 ለካቲት ክካየድ ዝተወጠነ ፕሬዚደንታዊ ምርጫ ሃገር ናብ 23 ለካቲት ከም ተሰጋገረ ዝፍለጥ ኮይኑ ብሰንኪ ፀጥታዊ ስጋት መሊሱ ክናዋሕ ከም ዝኽእል ምስ ኩነታት ሃገር ቅርበት ዘለዎም ወገናት ይእምቱ እዚ ከምዚል እንከሎ ብሰንኪቲ ኣብ ሰሜናዊ ሸነኽ ናይጄርያ ተኸሲቱ ዘሎ ፀጥታዊ ስጋት ቁፅሪ ናብ ካሜሮን ዝሃድሙ ዜጋታት ሃገር ከም ዝወሰኸ ተገሊጹ ብመሰረት ፀብጻባት ውድብ ሕብራት ሃገራት ኣብ ውሽጢ ሓደ ሰሙን ዘይኣክል ግዜ ጥራይ ልዕሊ 30,000 ናይጄርያውያን ናብ ካሜሮን ሃዲሞም ኣለዉ ቻይና ወታደራዊ ዓቕማ ንምጉልባት ዝሕግዝ ተራቐቐ ሚሳይል ከተማዕብል ምዃና ብ16 ለካቲት ኣፍሊጣ ሃገራት ምዕራብ ንምፍራይ ኣጽዋር ዝስልዑ ባጀት እናወሰኸ ይመጽእ ከም ዘሎ ዝሓበረት ቻይና ክመጽእ ንዝኽእል ፀጥታዊ ስጋት ንምዕጋት ተመሳሳሊ ምንቅስቓስ ከተካይድ እዋኑ ምዃኑ ሓቢራ ይኹን እምበር እቲ ውጥን ሉዓላውነት ንምውሓስ እምበር ንፀጥታ ካልኦት ሃገራት በኣሉታት ዝጸሉ ከም ዘይኮነ ገሊጻ ኣላ ኣብ መንጎ ሩስያን ኣሜሪካን ዝተኸተመ ንዘይምፍራይ ናይ ማእከላዊ ርሕቀት ሚሳይል ዝምልከት ውዕል ሓደጋ ምፍራስ ኣንጸላልይዎ ከም ዘሎ ዝጠቐሰት ቻይና ሙሉእ ብሙሉእ እንተተጣሒሱ ውድድር ምፍራይን ሸመተን ኣጽዋር ክዓሪ ከም ዝኽእል ኣሚታ እቲ ስምምዕ እንተፈሪሱ ብደረጃ ዓለም ፀጥታዊ ስጋት ክፈጥር ከም ዝኽእል ኪላታት ክእምቱ ጸኒሖም እዮም ኢራን ብውሽጣዊ ዓቕማ ዘማዕበለቶ ሚሳይል ክዋደደሉ ዝኽእል ሳብማሪን ናብ መሳርዕ ምክልኻላ ከም ፀንበረት ኣፍሊጣ እዚ ሓድሽ ቴክኖሎጂ ኣጽዋር መቐፀልታ ናይቲ ወተሃደራዊ ዓቕሚ ሃገሩ ንምጉልባት ክካየድ ፀንሐ ንጥፈታት ምዃኑ ፕሬዚደንት ሓሰን ሩሓኒ ብ17 ለካቲት ገሊጹ ኢራን ኣብ ዝሓለፈ ዓመት ብውሽጣዊ ዓቕማ ዘማዕበለተን ዝተራቐቓ ደብደብቲ ነፈርቲ ናብ መሳርዕ ምክልኻላ ከም ፀንበረት ይግለጽ እቲ ሃገር ኣቐዲማ እውን 2,000 ኪሎ ሜትር ዝውንጨፍ ሚሳይል ከም ዘፍረየት ዝፍለጥ ኮይኑ እቲ ጽዋር ኣብ ዞባ ማእከላይ ምብራቕ ንዝርከብ ወተሃደራዊ ማዓስከራት እስራኤልን ኣሜሪካን ክበጽሕ ከም ዝኽእል ፀብጻባት ይሕብሩ በዚ ድማ ኣብ ወተሃደራዊ ገስጋስ ካብ ክልቲአን ሃገራት ተቃውሞ ይገጥሞ ከም ዘሎ ይግለጽ እዚ ከምዚሉ እንከሎ እስራኤል ኣብ ዞባ ማእከላይ ምብራቕ ንውግእ ተኽታኺ ዝኾነ ንጥፈታት ተካይድ ኣላ ክትብል ኢራን ወቒሳ እታ ሃገር ኣብ ሶርያ ኣብ ልዕሊ ዝርከብ ዕላማታት ኢራን ተደጋጋሚ ደብዳብ ተካይድ ከም ዘላ ዝሓበረ ሚኒስተር ጉዳያት ወፃኢ መሐመድ ዳቫድ ዛሪፍ ሃገሩ ኣብ መልሰ ግብሪ ስጉምቲ ክትወስድ ከም ትኽእል ብ16 ለካቲት ኣሚቱ
እቲ መጥቃዕታት ንኣህጉራዊ ሕጋጋት ዝጥሕስ ምዃን ብምሕባር ድማ ማሕበረሰብ ዓለም ኣብ ልዕሊኣ ጸቕጢ ክገብር ጸዊዑ ኣሎ ኢራን ብፍቓድን ኣፍልጦን መንግስቲ ሶርያ ኣብታ ሃገር ኣንጻር ሽበራ ዘቐንዐ ንጥፈታት ተካይድ ከም ዘላ ዝሓበረ ሚስተር ዛሪፍ እስራኤል ተካይዶ ዘላ ወተሃደራት ተጻውኦታት ንሽበራ ዘተባብዕ ምዃኑ ገሊጹ እዚ ከምዚ ኢሉ እንከሎ እስራኤል ኣብ ክልል ኣየር ሊባኖስ ተካይዶ ዘላ ተደጋጋሚ በረራታት ንጸጥታ እቲ ከባቢ ባዕልታ ይጽልዎ ከም ዘሎ ወቂሱ እታ ሃገር ነቲ ተጻውኦታት እንተዘይቋሪጻቶ ኣብ መንጎኣን ሃገሩን ውግእ ዘይተርፍ ምዃኑ እውን ግምታቱ ሂብሎ ኮምፒውተራት አባላት ባይቶ አውስትራሊያ በሰርሰርቲ ከም ተጠቃም ዓከና ዜና ንሰብ መዚ መንግስቲ ሃገር ብምጥቃስ አቃሊሕን በትመጥቃዕቲ ንዝወረደ ክሳራታ ዝገልጽ ዝርዝር ሓበሬታ እኳ እንተዘየለ ጊዜያዊ ጸጥታዊ ስጋት አስዒቡ ከም ዘሎ ግና ተገሊጹሎ እቲ መጥቃዕቲ ብናይ ግዳም ወገናት ዝተሃንደሰ ምዃኑ ዝወቀሰ ቀዳማይ ሚኒስትር ስኮት ማርሲን አባላት ባይቶ መፋትሕ ሒሳባቶም ክቕይሩ ኣተሓሳሲቡ ኣብዚ እዋን እዚ ሰርሰራ ኮምፒውተራት ቀንዲ ኣህጉራዊ ጸጥታዊ ስጋት ኮይኑ ከም ዘሎ ጸብጻባት ይሕብሩ مبل 135 ዓመታዊ ካርኒቫል ፈረንሳዊት ከተማ ኒስ ብ16 ለካቲት ተጀሚሩ እዚ ኪንግ ኦፍ ሲነማ ማለት ንጉስ ሲነማ ብዝብል ጭርሖ ክሳብ ክልተ መጋቢት ዝቕጽል ካርኒቫል ብምስልታት መራሕቲ ሃገራትን ዓበይቲ ስነ-ጥበባውያንን ዝተሰርሑ ካርቱናትን ካልእ ዝተፈላለየ መሰናዶታትን ደሚቑሎም እዚ ካርኒቫል ኣሽሓት በጻሕቲ ሃገር ስሒቡ ከም ዘሎ ተገሊጹ ካርኒቫል ከተማ ኒስ ካብ 1873 ዓመታዊ ከም ዝካየድ ጸብጻባት ይሕብሩ እዚ ከምዚ ኢሉ እንከሎ ተመሳሳሊ ካርኒቫላት ከተማታት ቬኒስን ሪዮ ዲ ጃኔሮን እውን ብ16 ለካቲት ከም ተጀመረ ተቃሊሑ ዝኸበርኩም ተኸታተልቲ ዜና ውሽጥን ወፃን ኣብዚ ተዛዚብሎ ዝተረፈ መደባት ኤሪቲ ተከታተሉ ብክብሪ ንዕድም سلام كم يسعدكم كبرات عزبتي على زينا سبورت ونو زينا زنبلكم ميكال حركم ኤርትራዊ አትሌት ዑቅባይ ጸጋይ ትማሊ ኣብ እስጳኛ ከተማ ሴቪያ ኣብ ዝተኻየደ ናይ ማራቶን ውድድር ሃገራዊ ናይ ማራቶን ክብረ ወሰን ብምሕያሽ ታሪኻዊ ውጽኢት ኣመዝጊቡ ኣብዚ ናይ ሴቪያ ናይ ማራቶን ዑቅባይ ጸጋይ ንሰለስተ ኢትዮጵያውያን አትሌታት ተኸቲሉ ራብዓይ ተርታ ክሕዝ ከሎ ንውድድሩ ብ2 ሰዓት 6 ደቂቃን 46 ካይትን ብምዛሙ ሃገራዊ ናይ ማራቶን ክብረ ወሰን ክሰብር ኪሉ ዑድ ናይ ውድድር እዚ ኣብ ጋኣየና 2 ሰዓት 6 ደቂቃን 35 ካይትን ግዜ ክሃርም ከሎ እቲ ክዕወት ኢሉ ዘይኮነ ከም ኣቃላጣፍ ናይ ውድድር ኮይኑ ዛተወ ዑቅባይ ጸጋይ ካብ ዕውት 11 ካሊ ድሕሪ ራብዓይ ተርታ ክሕዝ በቂዑ እዚ ናይ ኤርትራ ናይ ማራቶን ክብረ ወሰን ሒዞ ጸንሐ አትሌት ያሬድ ኣስመሮም ኮይኑ ብ23 ጥቅምቲ 2011 ኣብ ደቡብ ኮርያ ዘካየዶ ውድድር ብ2 ሰዓት 7 ደቂቃን 27 ግዜ ሃሪም ነይሩ አትሌት ዑቅባይ ጸጋይ ድማ ነዚ ክብረ ወሰን እዚ ድሕሪ 8 ዓመታት ብምስባር ኣብ ተወዳዳሪ ናይ ማራቶን ውድድር ዝበለጸ ግዜ ትማሊ ሰንበት ክሃርም ከሎ ትሕቲ 2 ሰዓት 7 ደቂቃን ዝኣተወ ቀዳማይ ኤርትራዊ ክኸውን ኪኢሉሎም ኣብቲ ካልኣይ ናይ 2.1 ናይ ኣፍሪቃ ናይ ዙር ውድድር ክኸውን በቂዑ ዘሎ ዙር ሩዋንዳ እትሳተፍ ሃገራዊት ጋንታ ምድላዋታ ከም ዘጻፈፈት ኣሰልጣንታ ጋንታ ሙሴ ኣስሄል ሓቢሩ ሙሴ ኣስሄል ብቅድሚ ትማሊ ቀዳም ኣብ መደብ ትንታነ ስፖርት ኤርቲቪ ኣብ ዝሃቦ መብሪ ሃገራዊት ጋንታ ቅድም ብሽከታ ኤርትራ ነዚ ውድድር እዚ ብምባል ንተቐዳደምቲ መክሰብ ደበሳይ ያዕቆብ ደበሳይ ቢንያም ግርማይ ሄኖክ ሙሉ ብርሃን ዳንኤል ሃብተ ሚካኤልን ሲራክ ተስፎን መሪፃ ከም ዘላን ካብዞም 6 ተቐዳደምቲ ድሕሪ ናይ መወዳእታ ምፅራይ 5 ናብቲ ውድድር ከቕንዑ ምዃኖምን ሓቢሩ ናይ 2.2 ውድድር ዝነበረ ቱር ሩዋንዳ ካብ ሎም ዓመት ጀሚሩ ናብ 2.1 ዓብይ ስለ ዘሎ ብውሕዱ ክሳብ 5 ዝኾነ ዓበይቲ ዓለም ለኻዊ ጋንታታት ከም ዝሳተፉ ዝተፈልጠ ኮይኑ እቲ ውድድር እውን ኣዝዩ በረኽቲ ዓቐብታት ዝሓቆፈን በዳይ ክኸውን ትፅቢት ከም ዝግበርን እቲ ኣሰልጣኒ ገሊፆም ኣብዚ ናይ ሩዋንዳ ናይ ቱር ውድድር ኣባል ክለብ ኣስታና ዝኾነ መርሃዊ ቅዱስ እውን ንክለቡ መሪሑ ተሳታፊ ክኸውን ምዃኑ ተረጋጊጹሎም ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም ሰላም